What's wrong with you? እንታይ ጸገምካ? ኩሉ ግዜ ዕላልካ፣ መልስኻ፣ ኣዘራርባኻ ኣመና ኣሰልቻዊ። እዚኣ ቪድዮ እዚኣ ድማ ንዓኻ እያ። መታን ሰበይትኻ፣ ሰብኣይኪ ወይ ድማ ምስ ዝኾነ ሰብ ከተዕልል ከለኻ መታን ጽቡቕ ስምዒት ክስምዖም፣ መታን ከተበራብሮም፣ ኢንተርቴይንመንት መታን ክትገብሮም እዚኣ ቪድዮ እዚኣ ንዓኻ እያ። ኣሰልቻዊ ንኸይትኸውን ትሕግዘካ ቪድዮ ካብ ኮነት ክሳብ መወዳእታ ተኸታተል። ቀዳመይቲ ኣሰልቻዊ ሰብ ንኸይትገብረካ ትሕግዘካ ኩሉ ግዜ ሓጺር መልሲ ዘይምሃብ። እወ፣ ኖ፣ ኖ። ሕራይ፣ ጽቡቕ፣ ኖ፣ ጽቡቕ፣ እወ፣ ኖ። ኣመና ሓጺር ዝኾነ። ሓደ እቲ ዕላል ናትካ ተሕጽሮ ኣለኻ፣ ካልኣይ ድማ እቲ ዕላል ናትካ ኣመና ኣሰልቻዊ ትገብሮ ኣለኻ። ንኣብነት ሓደ እንታይ ትሰርሕ ኣለኻ ክብለካ ከሎ ኣነ ዩቱበር እየ፣ ትም። ኣነ ፌስቡክ ቪድዮ ዝርግሕ፣ ትም። How do you expect ከመይ ገይሩ እሞ ክልተ ሕቶታት ክሓተካ? So እንታይ ትገብር፣ እንታይ ትሰርሕ ክብለካ ከሎ ኣነ ዩቱበር እየ፣ ኣብ 2022፣ ኣብ 2020 እየ ጀሚረዮ። ብኸምዚ መንገዲ ድማ ንነብሰይን ንኻልኦት ሰባትን ብሓደ ንመሃርን ንዓብን ኣለና። ሎሚ ድማ ኣብዚ ደረጃ እዚ ክሪኦ ከለኹ ብጣዕሚ ጽቡቕ ዝኾነ ህይወት መቐይሮ ንኹላ ሰብ ረኺበ ኣለኹ። ከምዚ ኢልካ ስቶሪ፣ ናትካ ስቶሪ ወይ ድማ ዝኾነ ታሪኽ ናይ ዝኾነ ነገራት እንዳወሰካ ሓደ እቲ ዕላል ናትካ ይነውሕ ኣሎ፣ ካልኣይ ድማ ኢንተርቴይንመንት ትገብሮ ኣለኻ፣ ነቲ ሰብሲ ተበራብሮ ኣለኻ። ዋላ ኣነ እውን ዩቱበር እየ እንዳበልካዮ ከለኻ ብኸምዚ መንገዲ ከይደ ክትብሎ ከለኻ እውን ንሱ እውን ብውሽጡ እንታይ ይብል? ዋው፣ ካልድ ብኸምዚ ካብ ጀመረ ደኣ why not ኣነ ኸ ዘይጅምር ዝብል ኣተሓሳስባ ምሳኻ እንዳዕለለ ኣብ ሓንጎል ይመጾ። ስለዚ ኩሉ ግዜ ከተዕልል እንተኾይንካ ሓጺር ቃላት ወይ ድማ ሓጺር ሰንተንስ ከይትህብ፣ ኩሉ ግዜ ንውሕ ዝበለ ኣብ መንጎ ታሪኽ ወይ ድማ ሂስትሪ እናወሰካ ተዛረብ እምበር ሓጺር እወ፣ ሕራይ፣ ኖ ዝብል ቃላት ትዛረብ እንተኾይንካ ዕላልካ ሓጺር ክኸውን እዩ፣ ኣሰልቻዊ ድማ ክትኸውን ኢኻ። ስለዚ ኣንዋሕ ኣቢልካ መልስ። ካልኣይቲ ኣሰልቻዊ ንኸይትገብረካ ትሕግዘካ ገጽካ ኦቶ ዘይምእሳር፣ ኣመና ሲሪየስ ዘይምዃን፣ ኦፕን ምዃን እያ እታ ዝበለጸት ኣብ ዕላል። ኩሉ ግዜ ከተዕልል እንተኾይንካ ዝኾነ ሰብ ምሳኻ ከዕልል ከሎ ከምዚ ግደፍ፣ ከምዚ ግበሪ፣ ከምዚ ግደፍ፣ ከምዚ ግበር፣ ከምዚ ግደፍ ክትብሎ እንተኾይንካ ደኣ መን እሞ ምሳኻ ካልእ መዓልቲ ከዕልል? ኣመና ሲሪየስ ኣይትኹን፣ ኦፕን ኩን፣ ኣመና ኣዕልል፣ ኣመና እቲ ንሶም ዝዛረቡ ዘለዉ ሓሳባት ተቐበል፣ ኣስሕቆም፣ ምስኦም ሰሓቕ፣ ፍሽኽታ፣ ኣብ ገጽካ ፍሽኽታ ክስምዐካ ኣለዎ እምበር ሰብ ካብ ስራሕ ደኺሙ መጺኡ ምሳኻ ከዕልል ከምዚ ግበር፣ ከምዚ ግደፍ ክትብሎ፣ ገጽካ ድማ ከምዚ ዝኾረኻ ወይ ድማ ከምዚ ኣመና ገለ ዘጋጥመካ ክትመስል፣ ኖ። ኩሉ ግዜ ገጽካ ክፈቶ፣ ኦፕን ኩን፣ ምስኦም ሰሓቕ፣ ኣስሕቆም። ዝኾነ ንስኻ ትብሎም ድማ ከምዚ ግበር፣ ከምዚ ግደፍ ዝብል ቃላት ከይወጸካ። ስለዚ መታን ንሶም እውን ጽቡቕ ስምዒት ክስምዖም ኩሉ ግዜ ብሰሓቕ ኣዕልል ምስኦም። ሳልሰይቲ ኮንፊደንስ ምህላው። ንኣብነት ንስኻ ናብ ኣዕሩኽትኻ ወይ መሓዙትካ ከይድካ ብኮንፊደንስ ናትካ ሄይ ደሓን ዶ ከመይ ውዒልኩም ኢልካ ብቲ ናትካ ኮንፊደንስ እንድሕር ኣቕሪብካዮም ኣብ ገጾም ፍሽኽታ ክትርኢ ኢኻ፣ ኣብ ገጾም ኢንተርቴይንመንት ከምዚ ታሕጓስ ዘለዎ፣ ዋእ እንቋዕ ደሓን መጸልና ወደይ እዚ ቁሩብ ከዕልለና እዩ፣ ቁሩብ ኢንተርቴይንመንት ክገብረና እዩ ዝብል ኣብ ገጾም ክትርኢ ኢኻ። ሶ ንስኻ ክትዕልል ከለኻ ፍሽኽታ እናገበርካ በቲ ንስኻ ትዛረቦ ቃላት ድማ ኣመና ህድእ እንዳበልካ ኮንፊደንስ እንድሕር ሃልዩካ ዝኾነ ሰብ ምሳኻ ከዕልል፣ ዝኾነ ሰብ ድማ ምሳኻ ኮፍ ኢሉ ደስታ ክስምዖ እዩ። ስለዚ ኩሉ ግዜ ምስ ኮንፊደንስ ምስኦም ከተዕልል ፈትን። ራብዐይቲ ኣነ በሃላይ ዘይምዃን። ኣነ ከምዚ ገይረ፣ ኣነ ከምዚ ገይረላ፣ ኣነ ከምዚ ገይረሉ፣ ኣነ ከምዚ ገይረልኩም ዝብል ኩሉ ግዜ ኣነ በሃላይ ትብል እንተኾይንካ ዝኾነ ሰብ እንታይ እዩ ዝወዲ ኩሉ ግዜ ኣነ፣ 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 ኣነ ዝብል ዘሎ? ኣበይ ይፈልጠኒ እዩ? እንታይ እዩ ኩሉ ግዜ ኣነ፣ ኣነ በሃላይ ትብል ኢኻ? ኣብ ክንድኡ ንሕና ከም ሕብረተሰብ ሃገርና፣ ከም ሕብረተሰብ ኤርትራውያን ከምዚ፣ ከምዚ፣ ከምዚ ንገብር ኢና። ከምዚ፣ ከምዚ ስለ ንገብር ድማ ከምዚ፣ ከምዚ ይጸንሐና ኢልካ ናይ ኩላ ብሓደ ሕውስ ክተብሎ ኣለካ እምበር ኣነ ከምዚ ገይረ፣ ኣነ ከምዚ ገይረላ፣ ከምዚ ዝብል ኣነ በሃላይ ትብል እንተኾይንካ ትራስት ሚ፣ ወላ ሓደ ሰብ ምሳኻ ከዕልል ኣይደልን። ሓምሸይቲ፣ ኩሉ ግዜ ዕላልካ ብዛዕባ ናይ መጻኢ፣ ብዛዕባ መጻሕፍቲ፣ ብዛዕባ ናይ ኮርስ፣ ብዛዕባ ንዓኻ ናይ ጥቕሚ፣ ናይ ፐርሰናል፣ ናይ ውልቃዊ ዕቤት ናይ ኩሉ ሰብ ክሕግዝ ዝኽእል ተዛረብ። ትራስት ሚ፣ ካልእ መዓልቲ ኦ ኣታ ምስዚ ወዲ ኮፍ እንተልካ ገለ ዋላ ኣብ ውሽጢ 5 10 ደቂቕ ኮፍ እንተልካስ ገለ ጥቕሚ ዘለዎ ካብ ሓንጎል ኢኻ ትረክብ። በቲ ዝዛረቡ ዘረባስ ኣመና ኢኻ ትምሰጥ፣ ኣመና እዩ ደስታ ዝስምዐካ። ወይ ዝወዲ ኬፍ ዘለዎ፣ ወይ እዛ ጓል ኬፍ ዘለዋ ምስኣ ከተዕልል እንተኾይንካ እዩ ክብለካ። በቲ ንስኻ ትዛረቦ ዘረባታት ብዛዕባ መጻሕፍቲ፣ ብዛዕባ ናይ መጻኢ፣ ብዛዕባ ናይ ካልቸር፣ ብዛዕባ ናይ ካልኦት ሃገራት፣ ብዛዕባ ንስኻ ዘለካ እንተኣሽሙ ካልእ ሓሳባት ዘለካ ትዛረብ እንተኾይንካ፣ ኩሉ ሰብ ክምሰጥ እዩ፣ ደስታ ክስምዖ እዩ። ኣብ ሰባት ተዛረብ፣ ኣብ ምግቢ ተዛረብ። ኣነ 50 ኪሎ ሜትር ምግቢ ንኽበልዕ ኢለ ን50 ኪሎ ሜትር ሬስቶራንት ወይ ድማ ቤት ቁርሲ ከይደ ክብለካ ከሎ ከመይ ይስምዐካ? ከላእ እዚ ወዲ ሳክት እዩ፣ ጀስት ናይ ምግቢ፣ ናይ ሰባት ገለ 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 ይዛረብ ክብለካ እዩ። ሶ መታን ንኸይተሰልችዎም ናይ መጻኢ ከመይ ክኸውን እዩ፣ ወይ ድማ ብዛዕባ መጽሓፍቲ ዘንበብካዮን ወይ ድማ ከተንብቦም ትሓስቦ ዘለኻ ናይ ካልቸር፣ ናይ ካልኦት ሃገራት፣ ናይ ኢኮኖሚ ወይ ድማ ናይ ካልእ ዝኾኑ ነገራት ንስኻ ምዝራብ፣ መታን ንሶም ቁሩብ ፍልጠት ካባኻ ንኽወስዱ ደስታ ንኽስምዖም። ፒስ።